ተባዕታይ ከፍቅረካ ከሎ ወዲ ተባዕታይ ከፍቅር ከሎ ናይ ልቡ ዘፍቅር ምክንያቱ ወዲ ተባዕታይ እንተፍቂሩ ፍቂሩ ይገለ ማለት ከምዚ ብጣዕሚ እዩ ንኣብነት መርዓ እንተ ሓቲት ዋና ሓንቲ ጓል ኣንስተይቲ ኣብ መርዓ እንተ ኣትዩ ንኽፋታሕ ፍትሑኒ ኢሉ ወይ ድማ ክፋታሕ ዝደልየሉ ነገር ዳርጋ የብሉን ተረዲኹምኒ መብዛሕትኡ ግዜ ጓል ኣንስተይቲ እያ ፍትሑኒ ትብል ኣብዚ ናይ ዝኾነ ስታቲስቲክ ተርኢና ናይ ኤውሮጳ ወይ ድማ ብሓፈሻ ናይ ዓለምና እንተርኢና መብዛሕትኡ ዝለዓለ ፐርሰንት ወይ ድማ ከባቢ 80% ማለት 80 ከሚኢት ማለት እዩ 80 ሚእታዊት ጓል ኣንስተይቲ እያ ፍታሕ ትሓትት ተረዲኹም ነዚ ባህላ ክትርእይዎ ትኽእሉ ኢኹም ጉግል ገንፂልኩም ገለ ጓል ኣንስተይቲ ኣብ መርዓ ዝኣተው እየ ዝብለኩም ዘለኹ ኣብ መርዓ ዝኣተው መብዛሕትአን ደቂ ኣንስትዮን ከይደን ንፍታሕ ዝሓታት ተዘይኮይኑ ደቂ ተባዕትዮ ኣይሓቱን እዮም ወይ እንተሓተቱ ከማን ብጣዕሚ ሓደገኛ ከምዚ ቺት ክትገብራላ ወይ ኣፍቃሪቶም ምስ ካልእ ወዲ ክረኽቡ ኣለዎም ገለ መልእ ተዘይኮይኑ ኣብ መርዓ ምስ ኣተው ወዲ ተባዕታይ ክፋታሕ ዝደሊ